سلام تختاتلتي channelنا كلينيك عقبت كامير لكم لما عنتون كم تلمود نعاكم يمهريو إلى حسبكم مدب حيزلكم مسئل لكم أبني لما عنت مدبي عدما إرغان نيركب سمعتك يقتلو دوز بالحساب أسفة حبيلنا هنرينا عدما إرغان نيركب دليتن انتا يراخبهم أسفة حبيلنا هنريومينا كاباكم زيسبا نز مدب لايك بمقبار من جماريو نز channel حد شنتقينكم نشانلنا لايك شير سبسكرايب بمقبار استفالا ليو نايتعنا فاري حدارن ركبن information ترخولو channel راخونو سكاب نمدبي فتصامه مساي صنحو سناي مكتتال ብዙሓት ሰባት ጾታዊ ርክብ ምስ ዓበኻ ዝውዳእ ዝቋረጽ ይመስሎ ግና እዚ ጌጋ እዩ ድሕሪ 50 ዓመትካ ዝግበር ርክብ ብሓቂ ገለ ካብቶም ዝበለጹ ርክባት ህይወትካ ክኸውን ይኽእል እዩ ግና እንታይ ይቕየር ከም ዘሎን ብኸመይ ከም ትልውጦን እንተተረዲእኻ ጥራሕ እዩ ዝኸውን ሎሚ ብዛዕባ እርጋን ርክብን ዝምልከት ሓቀኛ ሓቅታት ክሕብረልኩም እየ ፈለማ ምስ እርጋን ተተሒዙ እንታይ ይቕየር ዝብል ክንርኢ ቀዳማይ ድማ ኣብ ደቂ ኣንስትዮ ክነድህብ ኣብ ደቂ ኣንስትዮ መጠን ኢስትሮጅን ይንክይ ምድራቕ ብልዕቲ ቲሹታት ምርቃቕ ከምኡውን ናይ ርክብ ድሌት ምቕናስ የጋጥመን እዩ ብዙሓት ግና ዋላ ኣብ እርጋን ግዘውን ዝሓየለ ርዌት ዝሓየለ ዕግበት ዝያዳ ከም ዘለዎን እውን ይሕብር እየን ኣብ ደቂ ተባዕትዮ ዘጋጥም ብዕድመ ዝመጽእ ምልውዋጥ ድማ ቴስቴስትሮን በብቁሩብ ይንክይ በዚ ድማ መስሎ ደው ክብል ነዊሕ ክወስደሉ ይኽእል እዩ ወይ ድማ ደው ንኽብል ዝያዳ ምልዓል ምትንኻፍ የድልዮ ተወሳኺ ድማ ሓደ ዙር ርክብ ፈጺምኩም ናብቲ ካልኣይ ዙር ኢሉ እውን ናብቲ ሳልሳይ ዙር ንምእታው ዝወስደልኩም ግዘ እንዳነውሐ ይመጽእ ናብ መትሎ ዝበጽሕ ደም ይንክይ ብሰንኪ ናይ ጥዕና ጉድለት ትወስድዎ መድሓኒታት ድማ መትለኹም ደው ምባል ይቐትሎ እዩ እቲ ብስራት ግና ናይ ርክብ ድሌትን ዕግበትን ብቐጥታ ኣይጠፍእን እዩ ነዚኦም ምስራና ብዛዕባ ርክብን እርጋንን ዝዝረቡ ሓቅዶ ጌጋ ዝብል ነገራት ክንርኢ እቲ ቀዳማይ ብዛዕባ እርጋንን ርክብን ተሰምዕዎ ኣባህላ ድማ ብዕድመ ዝደፍኡ ሰባት ድሕሪ ሕጂ ርክበ ይደልዩሎም ዝብል ጌጋ እዩ እቲ ሓቂ ግና ልዕሊ 50 60 ወይ ድማ 70 ዓመት ኮይኖም እውን ብዙሓት ርክብ ይገብሩን ብርክቦም ድማ ዕግባትን ኮይኖም ይቕጽሉ ኣብ መበል ካልኣይ تسمعوه عدما دادف بزخد قصري بزعب ركب تسمعوه جيجا ما ركب مالت مئتاو نوزع طرح كم زخونه يو اتحقق جنا اب اغا ارغان ركب مالت اب قربت متنخاف ماساج سمعتاو قربتن مبزحتي اجزا دما زياده بهزبل يخون يو ስለዚህ اب جزء ارغان ركب مالت مئتاو مصع طرح يكونن ስለዚህ اب متنخاف اب ناي سمعتكم قربت كتدهبو يغبا ام مبل ሳልሳይ ንሪኦ ዕድመ ብዝወሰኸ قصري بزعب ركب تسمعوه جيجا دما ጸገማትና ንምምሕያሽ ደንጉይን አይና ዝብል ጌጋ እዩ ተሓቀግና ከም ቅብኣት ናይ ሆርሞን ሕክምና ቪያግራ ኣመትሎ ከባቢ ዘሎ ጨዋዳታት ምንቅስቃስ መስራሕ ከምኡውን ለውጥ ኣነባብራ ብምግባር ኣብ ዝኾነ ዕድመ ኮይንኩም እውን ናይ ርክብ ዓቕምኩም ከተማሓሹ ከም ትኽእሉ ክትፈልጡ ኣለኩም ስለዚ ኣባኹም ዘሎ ጸገም ንምምሕያሽ ደንጊኹም ዝብል ነገር ጌጋ ከም ዝኾነ ፍለጡ እነዚኦም ምስራና ድሕሪ 50 ወይ ድማ 60 ማለት እውን ኣብ ዛዕባኹም ዕድመ ናይ ርክብ ዓቕምኩም ዝበለጸ ዘመሓይሽ ብሉጽ ዕግበት ክትረኽቡ ዝሕግዘኩም ብሉጻት ሜላታት كحبرلكم اتقدامي دما انتايو بقلص مسفقاريتكا معلاليو مسبعلت بيتكا بزعبا ناي ركب دليتكم اب ركب كيغاطمنا لكم تفرحوا ነገር اب غزركب كغبرلكم تدليو كمون زي تدليون ناصان قلص انكوينكم قدن كتعلللكم بزي دما اب غزع عبيتكم تفصم وركب زبلص اعغاباي ختغبروا تخليكم امبل كال اي نريو اب عبيتكم تفصم وركب زبلص اعغاباي نمغبار زحجزكم دما مقدمه صوتا قدامነት ሂብኩም ፈጽሙ ነዊሕ ናይ ركب ملعل እስካብ 20 دقائق ሂብኩም ቅድመ ጾታ ክትፍጽሙ ይግባ በዚ ድማ እቲ ብዕድመ ምኽንያት ይቕንስ ዘሎ ስምዒትኩም ናብ ንቡር ንኽመለስ ናይ ርክብ ስምዒታትኩም ቀልጢፉ ንኽልዓል ስለዝሕግዘኩም በዚ ከተማሕሽዎ ትኽእሉኹም ኣብ መበል ሳልሳይ ንሪኦ ኣብ ግዜ ዕብየት ተፈጽምዎ ርክብ ዝበለጸ ብሉጽ ዕጋባይ ንምግባር ክትፍጽምዎ ዘለኩም ድማ ጥዕናኹም ምሕላው እዩ ምንቅስቃስ ኣካላት ምግባር ጽቡቕ ድቃስ ምርካብ ኣልኮላዊ መስተ ምንካይ ሕዱር ሕማማትኩም ምክንኻን ነዚኦም ብምግባር ኣብ ግዜ ዕብየትኩም ዘሎ ናይ ርክብ ዓቕምኹም ናብ ንቡሩ ክትመልስዎን ዝበለጸ ዕጋባይ ርክብ ክትፍጽሙ ዝሕግዘኩም እዩ ኣብ መበል ራብዓይ ንሪኦ ዕድመኹም እንደወሰኸ ብዝኸደ ቁጽሪ ትፍጽምዎን ርክብ ዝበለጸ ዕጋባይ ንኽትገብርዎ ዝሕግዘኩም ሜላ ድማ ሓደሽቲ ነገራት ምፍታን እዩ ዝተፈላለየ ናይ ርክብ ዓይነት ፈትኑ ናይ ርክብ ድሌታትኩም መደብ ኣውፂኹም ፈጽምዎም ነዚኦም ብምግባር ዝበለጸ ብሉጽ ዕጋባይ ናይ ርክብ ግዜ ክትሕልፉ ትኽእሉ ኢኹም ነዞም ዝሓበርኩኹም 4 ነገራት ምስ ገበርኩም ሕዚ እውን ናይ ርክብ ድሌታትኩም ናይ ርክብ ዓቕምኹም ኣብ ግዜ እርጋንኩም ዘይመሓይሽ እንተኮይኑ እዚ ቀፂለ
ዝሕብረልኩም ኣብ መበል 50 ዝሕብረልኩም ኢላ ተጠቐሙ። እዚ ድማ ሰብ ሞያ ምርኣዩ ግድን ናብ ሕክምና ኺዱ ናይ ፐልቪክ ቴራፒስት ኣማኸሩ ናይ ርክብ ቴራፒስታት ኣማኸሩ ነዚ ግድን ክትፍጽምዎ ዘለኩም እዩ። ምክንያቱ ድማ ኣብ እርጋን ግዜ ርክብ እንዳጽለአኩም ክኸይድ ስለዝኽእል ዓቕምኹምን እንዳሞተ ስለዝኸይድ ነዚኦም ብምምኻር ዝበለጸ ናብ ንቡሩ ክትመለሱ ዝበለጸ ብሉጽ ዕጋባይ ናይ ርክብ ግዜ ክትሕልፉ ክትገብሩ ትኽእሉ ኢኹም። ነዚኦም ምስራና መደምደምታ ክንገብር ድሕሪ እርጋን ዝግበር ርክብ ከም 30 ዓመትካ ብሉጽ ናይ 20-30 ደቂቕ ክትጸንሕ ትጽቢተ ይግበረሉን ኣብ ክንዲዚ ብዛዕባ ምትእስሳር ብዛዕባ ደስታኹም ቅርበትኩምን ኣድህቦ ክትገብሩ ኣለኩም። ስለዚ ኣብ ግዜ እርጋን ብዛዕባ ጸኒሒትኩም ዘይኮነስ ብዛዕባ ናይ ስምዒት ምትእስሳርኩም ዝበለጸ ከተድህቡ ይግባእ። ነዚ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ኣብ ግዜ እርጋን ዝርከቡ ሰባት ንኽበጽሕን ብዛዕባ ናይ ርክብ ህይወቶም ዝተፈለየ ነገር ክፈልጡን ነዚ መደብ ላይክ ሼር ግበሩሎም። ነዚ ቻነል ሓድሽ እንተ ኮይንኩም ንቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ጥዕና ፍቕሪ ሓዳን ርክብን ኢንፎርሜሽን ትረኽብሉ ቻነል ስድራ ኾኑ። ብኻሊእ መደብ እስካ ንራኸብ ሰላምን ጥዕናን ንኹላትና። ያቕኒየለይ።